እወ ሰብ እየ፣ ንፍጥረተይ እፈትዎ ኣዝየ፣ እፈልጦ እየ ኣጥዕየ። ሕጅን ኣብዝን ንዓኡ እየ ሓርየ፣ ካልእ ምዃን ኣብየ። ብኻልኦት ኣይጉየ፣ ከም ብሓድሽ ኣይዕየ፣ ኣለኹ እየ ዝብል እየ። ካብቲ ናተይ ፍጥረት ኣይብልን ሰተት፣ እንታይ ምጽኦ ሸኾርተት፣ ኣይደልን እውን ጎተት። እኳ ደኣ ብፍጥነት፣ ብፍኖተ ሓርነት፣ ብንጹር ትኹርነት፣ ንሰብኣዊ መንነት መዋገዪ ክገብሮ ዘበት፣ ንኻልኢት እውን እንተኾነት። ንዝብሉኒ ብኣና ተመራሕ፣ ሓሳባትና ፍራሕ፣ ጽላለና ቅዳሕ፣ ኣይብለንን እዩ ጠላሕ። ርእዮ እንተለኹ ክፍኣቶም ክጋማዳሕ፣ ተንኮሎም ክጭራሕ፣ ህላዊኦም ክጅላሕ፣ ጸጸኒሑ ክራጋሕ፣ ኣይተርፎን ክብል ይጋሕ። ከለኹ ክጽጋዕ፣ ብደወይ ክውጋዕ፣ ምስ ውሽጠይ ክናጓዕ ኣየፍቅድን እየ። መመጺኦም እናሻዕ ክብሉለይ ጠራዕራዕ፣ ኣብ መስመሮም ክስራዕ፣ ብድሌቶም ክቕላዕ፣ ከብሉኒ ጣዕ ኣየፍቅድን እየ ህላወይ ክግዳዕ። ናይ ስሕበተይ ማእከል ብኻልኦት ክምእከል፣ ብዓቐኖም ክትከል፣ ኣብ ዘይውዳእ ዓንኬል ክብል ጥራይ ኮለል፣ ሃለዋተይ ክምንጠል፣ ምልኣተይ ክምቀል፣ ሱቕ ኢለ ክቕተል ኣየፍቅድን እየ። ብዓማጺ ሓሳብ ናይ ሃደድቲ ምኽብካብ፣ ብጽውጽዋይ እኽብካብ፣ ብናይ ሓፋሽ ጉልባብ፣ ዘይንታዮም ምሕብሓብ፣ እንትርፎ ምቕንጣብ፣ ካብታ ርእሶም ጸባብ ከፍስለይ ንጣብ ኣየፍቅድን እየ። ብፕሮፓጋንዳ ክህደን፣ ብሓሶት ክድንደን፣ ፍጥረተይ ክድወን፣ ክዕጾ ክኽርደን፣ ክምዝመዝ ክዕደን ኣየፍቅድን ኣበደን። ኣብ ደምበ ድፉናት፣ ብኹሉ ዕፉናት፣ ኣራእሶም ድኑናት፣ ግዳይ እውጅ ኲናት፣ ንመግዛእቲ እሙናት፣ ኣይሓብሮን እየ ንግዝኣት ጨካናት። ንዕጣር ርእሲ፣ ሕላገቱ ከይሲ፣ ተልእኾኡ ባእሲ፣ ውቃበ ዝራሲ፣ ጽልኢ ዘሳሲ፣ ኣይደልን ምስኡ ክውዕል ከማሲ። እቲ ቅኑዕ ኩነት ዝመርጾ ብእምነት፣ ንብሕትዩ መኣዲ ሕውነት፣ ግና ብጠዋይ ኣብነት፣ ብህሩፍ ትምክሕትነት፣ ዶብ ኣልቦ ኣንነት፣ ስኢኑሎ ውሕስነት፣ ዓቢጥዎ ባርነት፣ ነዚ ኣይመርጾን እየ ብእውነት። ስለዚ ንንፋስ ባዕዲ ኣይገብረሉን እየ ግዲ። ኣብቲ ናተይ ዓዲ ኣሎኒ መንገዲ ሰብኣዊ ከይዲ። ዚኣክሙ መድሃኔ ኣስመላሽ፣ ኦሃዮ።